ከዕልለኩም እንደ መጽየ ምኽንያቱ ስለ ዝናፈቕኩኹም። ክገርመኩም ኣነ ክዕልል እንደ መጽየ ናፊቐኩም እንደ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። ግን ደሓን ኢና መቸም። እስኻ ከመይ ኣለኻ? ኣይጠፊእኻን ዲኻ? ኣነ ብወገነይ እግዚኣብሔር ይመስገን ሰላም ኣለኹ። ንስኻትኩም እውን ከምዚ ኸማይ ከም እትህልዉ በዓል ምሉእ ተስፋ እየ። ኣብ ናይ ሎማዓንቲ ቪድዮ ካብ ንረኽቦም ዕላላት እቲ ቀዳማይ መስሓቕ ነገር ዝመስል እንድዩ። ኣያ ድራር እዩ። ኣያ ድራር ምስ ሰልጠነ ንእሽትለይ ላዕልን ታሕትን እንዳተባሃለ ከም ዝቐንየ ኩላኹም ትፈልጡ ኢኹም። ሕጂ ኸኣ ኣዝማሪኖታት ክትንክፍ ጀሚሩስ ዓገብ ግደፍ፣ ኣዝማሪኖታት ኣይትንክኣልና፣ ነገር ከይተምጽኣልና ይብልዎ ኣለዉ ብዙሓት ሰባት። እዞም ኣዝመሪኖ ግን ዝወዲ ሃገረሰብ ዶ ሓቀይ ሓሊፍዎም ኣብዛ ሶሻል ሚድያ እዚ ቋዕ ምባል? ነሽነሽ ይቅርታ ትሓተኒ እዩ ዝግባእ ኢላቶ ሓንቲ ሓፍትና ማለት እዩ። ተዘይኮይኑ ክኸሰካ እየ ኢላቶ። መን እያ? ንምንታይ ከ ኢኹም ገይርዋ? ኣብቲ ናይ ሎማዓንቲ ቪድዮ ትርእዩ ኢኹም ትኾኑ። ሓደ ቪድዮ ኣሎ፣ ሳሙኤል ሃይለ ኣራዕዶም ማለት እዩ። ኣጨንቖም ወኣሸብሮም ሸረፈሎ። ሎማዓንቲ ሲ ጥዑይ ደኸ እዩ ዝወዲ ዘብሉ ዘረባ እኒ ሒዘልኩም መፅየ ኣለኹ። ጥዑይ ደኸ እዩ ክትብሉ ኢኹም ምሳይ ኮይኑ። እዚ ዕዮ ገዛይ ወዲአ ኣነ። ናይ 1 ሚልዮን ዶላር ካሽ ገንዘብ ንዓና ከም ዘድልየና፣ 10 ሰባት ንኤርትራ ናጻ ንምውጻእ እኹላት ምዃንና ሓቢረ። ወዲ ጣባ ትማሊ ኣበይ ኣትዩ ንወዲ ጣባ ዝረኣየ ዓይኑ ይብራህ እንዳበልና ቀኒና ብዙሓት ማለት እዩ። ሕጂ ወዲ ጣባ መፅዩ እንታይ ይምልከተኩም ኣታ? ኣነ መፅየ ኣለኹ እስኪ ሰብኣይ ዝኾነ የዛረበኒ ይብለና ኣሎ። ካሊእ እውን ሒዝዎ ዝመፀ ኣጀንዳ ኣለዎ ክንሰምዖ ኢና። ሙሉ ብርሃን ዋሪ ንምንታይ እዩ ዝበኪ ዘሎ? እንታይ ኮይኑ እዩ ዝበኪ ዘሎ? ብዙሓት ሰባት ኣብ ቲክቶክ ሪኢኹሞ ክትኮኑ ትኽእሉ ኢኹም። ዝዘዋወር ዝቐነየ ሚድያ ወይ ከዓ ሓበሬታ እዩ። እስኪ ናይ ሎማዓንቲ ቪድዮ ኣካል ናይቲ ትሕዝቶና ንግበሮ እሞ ብዛዕባ ሙሉ ብርሃን ወይ ከዓ ዋሪ ክንዘራረበሉ ክንፍትን ኢና። ናቕፋ ፕሬስ ክልተ ሓበሬታታት ኣውፂኡ ኣሎ ማለት እዩ። እቲ ሓደ ብኣይተ የማነ ገብረ መስቀል ዝወፀ ኣፍኩም እንተትሕዙ እዩ ዝሕሽ ዝብል ናብ ኢትዮጵያ ዝተላእኸ መልእኽቲ እዩ። ኣብኡ እውን ካሊእ ሓንቲ ሓፍትና ወይዘሮ ሶፊያ እትበሃል ዝሃበቶ ርእይቶ ኣሎ ኢሎም ብዙሕ ተዘርጊሑ ኣሎ ማለት እዩ። እቲ ወሳኒ ጉዳይ ዝበሃል ናይ ለምቅነ ምናልባት ኮሚኒኬሽን ሚኒስተር ናይ ኢትዮጵያ ኣይተ ጌታቸው ረዳ ክሽወም ይኽእል ድዩስ ክሽወም ድዩስ ኣይክሽወምን እዩ? ንመን ክሽወም እዩ? ንመን ዝወርድ ዘሎ ተባሂሉ ብዙሓት ሰባት ነቲ ጉዳይ እዚ ከም ዛዕባ ገይሮም ሒዞሞ መፂኦም ኣለዉ። ናብ ናይ ሎማዓንቲ ቪድዮ ኤኒወይስ ሒዘኩም ክሰግር እየ። ቅድም ቀዳድም ነዚ ቻናል እዚ እንድሕር ደኣ ሓደሽቲ ኮይንኩም ማለት እዩ፣ ነዚ ቻናል ሳብስክራይብ፣ ላይክ፣ ካሜንት፣ ሼር ብምግባር ናብ ካልኦት ከተባፅሑን እንድሕር ደኣ ነባራት ኮይንኩም ድማ ሃናፂ ርእይቶ ክትፅሕፉን ብኽብሪ እየ ዝዕድመኩም። ተኸድ፣ ተኸድ። ርገጸለይ፣ ርገጸለይ፣ ርገጽ። ነዳዲ፣ ነዳዲ። ሃናፂ ርእይቶ ካብ ዝፀሓፉለይ KLM 9872 ብትኽክል ሽዶን ጅግና ኢሉኒ ኣሎ ማለት እዩ። የቐንየለይ ኢለካ ኣለኹ KLM ማለት እዩ። የቐንየለይ። መድህን ገረዝግሄር ላይክ፣ ላይክ፣ ላይክ ጌራትለይ ኣላ ማለት እዩ። ኣገናዕ መድህን ሓፍተይ ብጣዕሚ የቐንየለይ፣ ክብረት ይሃበለይ ክብለኪ እየ ዝደሊ ማለት እዩ። ወጀረታይ ወዲ ዕስራ ዓዲ ላይክ፣ ላይክ፣ ላይክ ጌርለይ ኣሎ ብተመሳሳሊ የቐንየለይ ወጀረት። ናብ ናይ ሎማዓንቲ ቪድዮ ክንሰግር። ብተመሳሳሊ ኣብ ናይ ሎማዓንቲ ቪድዮ ብዙሓት ዕላላት ስለ ዘለዎ ማለት እዩ። ሓቢርና ንስገር። እሞ በታ ቀዳመይቲ ቪድዮና ንጀምር እስኪ። ኣያ ድራር። ዘይትምሕረና ኣዝማሪኖ ድማ ነኺእኻዮም ኣየቐንዮና ነይሮም። ኣብዛ ሶሻል ሚድያ እዚ ቋዕ ምባል ኣውዲቕዎም። እወ፣ ኖ፣ ኣይሓለፎምን እኮ። ሕጂ እንታይ መስለካ? ኣበይ ኣለዉ፣ ንዓሞ፣ ኣበይ ኣለዉ ደቂ ኣስመራ ሶሻል ሚድያ ሒዞም ሰልዲ ዝሰረቑ? ሄኖክ ዶ የለካ? ሄኖክ፣ ክርትት ዘበለካ ክልተ ወርሒ ሙሉእ፣ እንታ ራእሲ ድራር ረሳዕ ኢኻ እባ። ዋይ። ኣታ ሄኖክ ባል ሓቅኻ። እሺ። ኣንታ ሄኖክ ባል ኢልዎም ማእኸል ማለት ረሲዕዎ እዩ ነይሩ። ዘይሕከኽ ስምብራት ዝገደፈልና ሄኖክ ዶ ኣይኮነን? ኣማኑኤል ንባዕሉ ናይ ሳሕል ኣዝማሪኖ ዶ ኣይኮነን? ኣነስ፣ ኖ፣ ኖ፣ ቸድ፣ እሞ ሳሕል፣ ናይ ሳሕል እኮ ብኣዝመሪኖ ኣይኮነን ዝጽዋዕ። ሳሕል ብኣዝመሪኖ ኣይኮነን። ዋ፣ ፈንዶ ዜብ ዓዲ ኳላ ተወሊዱ፣ ንእሽተይ ክነግረካ። ሰላሕታዊ ወራር ገይሩ። ኖ፣ ኖ፣ ስምዐኒ፣ እዚ ኣማኑኤል ኣተሓሳስባ እዩ ኣዝመሪኖ እምበር፣ ኣዝመሪኖ ኣይኮነን። ማዕበል። ኣዝማሪኖ፣ ኣዝማሪኖ። ኣተሓሳስቡ እዩ ኣዝማሪኖ እምበር ኣዝማሪኖ ኣይኮነን። ኣዝማሪኖ እንታይ ድዩ? ወዲ ኣስመራ ጥራሕ ማለት ድዩ? ኣተሓሳስብኡ ሲ መን ድዩ ኣዝማሪኖ ዝብል ደርፊ ኣሎ ናይ ጀማል ሮመዳን ምሽ? ኣዝማሪኖ ማለት ኣብቲ ደርፊ እንድሕር ደኣ ሰሚዐዮ፣ ኣነ ወዲ ኣዝማሪኖ ኣይኮንኩን፣ ኣዝማሪኖ ኮይነ ርእዮ ኣይፈልጥን እየ ኣዝማሪኖ እንታይ ከም ዝመስል። ግን ኣብቲ ደርፊ ከም ዝሰማዕክዎ እንድሕር ደኣ ኮይኑ ኣዝማሪኖ ዝበሃል ዝኾነ ሰብ በቃ ሓልዮት ዝተመልኦ፣ ዓበይቲ ዘኽብር፣ ባህሉ ዘኽብር፣ ዝተጸገሙ ዝሕግዝ፣ ገለገለ ዝብል እዩ። መን ድዩ ኣዝማሪኖ ዝብል ደርፊ ኣሎ ማለት እዩ። ድሕሪ ተዘይኮይኑ ኣተሓሳስቡ እዩ ኣዝማሪኖ እምበር ኢልዎ ኣያ ድራር። እሺ። እንተዝኾኑ ነይሩ። ማዕበል ኣብቲ ጭው ዝበለ ሃገረሰብ ዝዓበየ እዩ። ዋ፣ እዞም ንሪኦም ዘለና እዞም እዚኦም ከዓ፣ እዞም ንፈልጦም ከዓ ኣዝመሪኖ ኣይኮኑን። እዞም ናህና እኮ ራእሲ ድራር ሓንሳብ ክነግረካ። እዞም ናህና ብጋህዲ። ወይዘሮ ዝጋሃርያ 500። ኖ፣ ግን ክስታይ እምበር፣ ኣዝመሪኖ ግን እንተሪኢኻዮም እኮ ከንቲባ፣ ኣብዚ ሾርት ላይፍ ስለ ዝኾነ፣ ወላ ክወስድልካ እንተኾይኖምስ፣ ናይ ነዊሕ ፕላን ኣውፂኦም ኣይኮኑን ዝሰርቁኻ። ንዚ ሾርት ላይፍ እዮም እንተሪኢኻዮም። ዋ፣ እዞም ካብ ሃገረሰብ መፂና ዘለና እኮ ጉድ እኮ እዩ። ናይ ነዊሕ ፕላን ኣውፂኦም እዮም ዝሰርቁኻ። እቲ ናይ፣ እወ፣ ንዓና ክነግረካ፣ እዞም ናይ ደቂ ዓዃይ ስርቂ ቀፃልነት የብሉን። ቀልጢፍካ ኢኻ ትፈልጦ። በርቃዊ መጥቃዕቲ ይገብሩ። በርቃዊ መጥቃዕቲ ገይሮም ሃጂሞም። ብፀረ መጥቃዕቲ ከዓ ይፈሽሉ። ብፀረ መጥቃዕቲ ይፈሽሉ ማለት እዩ። ብፀረ መጥቃዕቲ ፈሽሎም ተቐሊዓ። ሰላማት፣ ሰላማት ቤተሰብ። እሺ፣ ምስዞም ፍሪክ ማለት እዩ። You and your wife don't play freaky freaky ኢሉ መን ሽሙ? እሪያ ደረዛ፣ ኦኬ። እዞም ፍሪክ ዝኾኑ ፋሚሊ ምስዚኣቶም እስኪ ንእሽለይ ክንጸንሕ ኢና፣ ክንስሕቕ ኢና፣ ክንጻወት ኢና ሲሎም ኣዝዮም፣ ኣዝዮም መሰጥቲ ዝኾኑ ፋሚሊታት ኣለዉ። እስኪ ምስዚኣቶም ንገብሮ ዕላል ብጣዕሚ ኣዝዩ ደስ በሃሊ እዩ ዝኸውን። ኣንቲ መን የፋልጠኩም? እዚ ጀግና ፋዘር ማለት እዩ። ፋዘር፣ ፋዘር። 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 ኣሃ። ፒስ ድዩ ዝወደይ? ፒስ እዩ። ሞቸኻ ዝወደይ። ተፋለጦም ቲክቶክ ቤተሰብ እዮም እዚኦም። ፎሎ ግበሩ ብዛዕባ ኣሎ። ሞቸኹም ዝወደይ ፎሎ ግበሩሉ። ዋይ፣ ቤተሰብ ናኹልና ሚና ቲና ስጋነይ። ክንጫወት ቆልዓ ድየ ኣነ። ፋዘር ወዲ ሹቕ እየ፣ ሜን እየ። ኣይጨናንቆይ ዝወደይ። ይመኽሮ በስተኻኽል በቃ ከምዚ ኩን ዝወደይ ኣሎ እምበይ። ስብልኻ ምድጓይ ገለ ልውላድካ ኣይፍቀድ እዩ። ብምኽሪ ኢና ነስተኻኽል ንሕና። ስጋነይ። ስጋነይ። እዚኣ ማለት እዩ ካብ ኣዝያ ዝተመቸወተኒ ናይ ፋዘር ስታይል ማለት እዩ። ንሕና ንመክር እምበይ፣ ንሕና ንምዕድ እምበይ፣ ሱቕ ኢልና ኣይንድጉይን ኢና፣ ንማንም ኣይንድጉይን ኢና። ንመክር፣ ንምዕድ፣ ካብኡ ሓሊፍና ካሊእ። ይመቸኹም ፋዘር፣ ያኺ ይመቸኹም። ብጣዕሚ ኢኹም ደስ ኢልኩምኒ፣ ስጋነይ። እስኪ በሉ፣ ቀጸልና በሉ። ናይ ፋዘር ከምዚ እያ፣ ዮ። ክጫወት እየ ቆልዓ ድየ። ፎሎ ግበሩ ኢልክ ተፋለጥ እያ። ራፐር እዩ ዝወደይ፣ ፎሎ ወለይ፣ ብገዛና ራፐራት ኢና፣ ኣቦኡ ራፐር እዩ፣ ፎሎ ወለይ ዝወደይ። እዋ፣ ማዘር ከም ዝሰማዕክዋ እዮም፣ ፎሎ ላገበርኩም፣ ማዘር እዚኣ ትመስል፣ ፋዘር ብገዛና ኢና ራፐራት። ፎሎ ወለይ ዝወደይ። ሞቸኹም፣ ሞቸኹም። ፎሎ ግበሩለይ ዝወደይ ኢለን ማዘር ከዓ ማለት እዩ። ንሰን እውን ራፐር እየን፣ ካሊእ ሓዳሽ ራፐር እየን። ፎሎ ግበርዎ ነዚ ወደይ። ፎሎ ግበሩን እስኪ ንዓይ እውን ማለት እዩ። ማዘር ሒዘየን ክመጽእ ኣለና ኣነ እውን። ነሽነሽ ንዓይ ይቕሬታ ሓተት ተዘይኮይኑ መርከቢኖ ናብ ሕጊ ክተቕርበካ ምዃኑ እዩ። ነሽነሽ ከዓ እምበረይ። ከምኡ ኢሎም ንኻ፣ እቲ ነሽነሽ ከዓስ፣ ነሽነሽ ከዓስ፣ ንስኻሲ እንታይ ዓይነት፣ ማለት ሲ፣ I don't know፣ ክጸርፈካ ድየ ክንእደካ ከማን ኣይፈልጥን እየ፣ ሓቂ ዘረባ። ነሽነሽ ከዓስ፣ ንስኻሲ፣ you got a lot of good stuff። ብዛዕባ መረብ እስቲፋኖስ፣ ሩቴ መዓረይ፣ ብዛዕባ መረብ እስቲፋኖስ፣ ብዛዕባ ዓበይቲ ተዋሳእቲ ገለ እንዳተዛረብካስ፣ ንዓይስ ምስ በዓል ዳህላክ፣ ምስ በዓል ገለገለ ሰሪዕኻስ ኣብቲ ዩቱብካ ተእትወኒ። ናምበር 1፣ ናምበር 2። ንሳ ምስ ብዙሕ ሰብ ከምኡ ዓይነት ቪድዮ ኣለዋ። ኣነ ከምኡ ዓይነት ቪድዮ የብለይን ምስ ዝኾነ ሰብ፣ ተረዲእካ? ብዘይካ ምስ ዳህላክ እንዳተጻረፍኩ ገለ ምስ ዝኾነ ሰብ የብለይን ኣነ። ንሳ ግን ምስ ብዙሕ ሰብ ኣለዋ። ንሞኒካ እንዳጸረፈታ ኣሎ፣ ንገለ እንዳጸረፈታ ኣሎ። ንሳ ከምኡ እያ፣ like, she's drama queen። ናይ ኣብዚ ትፈልጡ እንዲኹም፣ ኣነ ምሰአን ትሰርዓኒ ንዓይ ነሽነሽ፣ ኣታ ፋራ። ክሓፍሮ ዶ መስለኩም ንዑ ኸዓ? ከምኡ ኢሎምኒ፣ እቲኻ ንገለ መለ ኢሎምኻ። ሓደ፣ I know፣ ክረኽበካ እንደ፣ በቲ ኢለ፣ በቲ ኢለ፣ by the way፣ መርከብ ንዓኻ ኣለኒ። እሺ፣ ስለዚ ነሽነሽ ተጠንቀቕ። ተጠንቀቕ ትበሃል ኣለኻ፣ ተጠንቀቕ። ኣይጥንቀቕን እየ ትብል፣ ትረኽባ፣ ትረኽባ ጉድ እዩ። እሺ፣ ሳሙኤል ሃይለ ግን ከስሕቐና ዶ ደልዩ ይኸውን? እወ ማለት እዩ። እስኪ ንስማዕ። ኣብዚ ተዘይስሒቕካ ዳ ጥዕና ዘይብልካ ወድነይ። እሺ። ሰርች ኣብ መሽሙ ጌርና፣ ኣብ ጎግል ጌርና፣ እንታይ ዓይነት ሰራዊት ክንሕዝ ኣለና፣ እንታይ ዓይነት ስርሒት ክንገብር ኣለና፣ ናይ 6 ወርሒ ዝኣክል መጽናዕቲ ኣነ ንክገብር ተዋሂብኒ ዕዮ ገዛይ። ዕዮ ገዛይ ወዲአ ኣነ። ናይ 1 ሚልዮን ዶላር ካሽ ገንዘብ ንዓና ከም ዘድልየና፣ 10 ሰባት ንኤርትራ ናጻ ንምውጻእ እኹላት ምዃንና ሓቢረ። 16 ወርሒ ነዚ ኢኻ ተጸንዕ ነርካ። 16 ወርሒ ትቕሕም ኢኻ ነርካ ዝኾነ ነገር ማለት እዩ። ኩሉ ኣብ ዓለም ዘሎ እንታይ እዩ ዝበሃል ሓዋዊስካ ንባዕሉ ተትስሕቦ ኢሉ ዳዊት ቲቪ። ኩሉ እዚ ተትገብር ንባዕሉ 1 ሚልዮን ዶላር ቅርሺ ኣይወሓደን፣ ኣይወሓደን ዶ? በቃ ቀጸልና በሉ እስኪ፣ እስኪ፣ እስኪ። 10 ሰባት። እወ። እዚ ሓቂ እዩ፣ ሓሶት ኣይኮነን። እሺ፣ ወዲ ጣባ ንሰልጠነ ንኻልኦት ይሓኩር እዩ ዘሎ ለምቅነ ማለት እዩ። ንኹላና እዩ በልዎ ዳሕና። ወዲ ጣባ ኣበይ ከይዱ ኢለ፣ ኣበይ ከይዱ፣ ናበይ ጠፊኡ ኢልና ክንዲ ዝሓተትና ብጣዕሚ ተቖጢዑ መፅዩ። እስኪ። ኢኹም ገለ ትብሉ ሓደ ሎቕማፅ ኣሎ፣ ስኢል ተረፍ መረፍ ዝለመደ ረሳሕ ሓሳዊ፣ ንገርዎ። ኣሽንኳይ ዶ ህዝቢ ኤርትራ ሰራዊት ኤርትራ ደቂ ሓወቦኦም ከማን ከም ድፈንፈንዎም ንገርዎም። ኣዝማዶም ከም ድፈንፈንዎም ንገርዎም። ለቋ እንዳስነቑ ክብሪ ሃገሮምን ህዝቦምን ክብሪ እቲ ዘዕበዮም ከባቢ ብምሻጦም ሽም ናይቲ ከባቢ እንዳልዓሉ ጥራይ ኣብ ውርደትን ኣብ ሓሶትን ዝውዕሉ ዘለዉ ለቓምፅ ኣደብ ክገብሩ ምእታን ደቂ ሓወቦኹም ከይተረፉስ ፈንፊኖምኹም እዮም በልዎም። ኣብታ 20፣ 25 ሓረስቶት ዘይትመልእ ዓድኹምሲ መእተዊ ይበልኩምን መቕበሪ ይብልኩምን በልዎም። ኣሽንኳይ ዶ ፖለቲካ ሰሪሖም ኣብ ኤርትራ ስልጣን ክሕዙ ደቂ ሓወቦኹም ፈንፊኖምኹም እዮም በልዎም። ከይና ዛሪብናዮም ኢና። ደቂ ሓወቦኦም ኣዝማዶም ኣብ ዓዶም ኣቲና ኢና። ስለዚ ዘሕፍር እዩ። በብዝኸድካዮ ሎቕመጽመጽ እንዳበልካ ተረፍ መረፍ ክትበልዕ፣ ንሕና ተረፍ ናይ ዓድና ክንበልዕ ኢና ከይድና። መድረኽ በብዝተቐያየረ መልክዑ እንዳተቐየረ ምስ ጸላእቲ ከይድኩም ሎቕመጽመጽ ትገብሩ ዘለኹም ግን ዋጋ ይብልኩምን ትበጽሕዎ ነገር እውን የለን። ንሎቕምጽና ምስ ብልጽግና ክትጽግዑ ትኽእሉ ኢኹም። ንሎቕምጽና ምስ ብልጽግና ተጸጊዕኩም ተረፍ መረፍ ክትበልዑ ትኽእሉ ኢኹም። ኣብ ኤርትራ ዝተገብረን ዘይተገብረን ሓሶት እንዳምጸኹም ክትዛረቡ ትኽእሉ ኢኹም። ፖለቲከኛታት ተትኾኑ፣ ለባማት ተትኾኑ፣ ኣብ ከምኡ ዓይነት ነገር ኣይምወደቐኩምን። ፖለቲከኛ ኣብ ፖሊሲ እዩ ዝዛረብ። ፖለቲከኛ ኣብ ናይ ለውጢ ሓሳብ እዩ ዝዛረብ። ፖለቲከኛ ንህዝቢ ኣብ ዝጠቅም እዩ ዝዛረብ። ፖለቲከኛ ህዝቢ ዝሓቁፍ፣ መንእሰይ ዝሓቁፍ ሓሳብ፣ ኣይድያ ኣምጺኡ እዩ ዝቃለስ። መንእሰይ ዝሓቁፍ፣ ህዝቢ ዝሓቁፍ ኣይድያ ዘምጻኹ ኣነ እየ ኢኻ ትብል ዘለኻ ማለት እዩ። ወዲ ጣባ ከምኡ እዩ። ወዲ ጣባ ንባዕሉ ኣብ 50 እዩ ረጊጹ እዮም ኢሎሞ ማለት ዘይተወለድና ጀሚሩ ስለ ዝጀመሮ ንሕና ክንደይ ኢልና ክንዝርዝሮ። ኤኒዌይስ መርገጺኡ ሰናይ ይግበረሉ። መርገጺ ዝረገጽካ የለምለም ከይድሃል ማለት እዩ። ኣብ መወዳእትኡ ዝረገጾ ለምለም ይግበረሉ እምበር ብዙሕ እዩ ረጊጹ ኢሎሞ ንባዕሉ እውን ይመክር ኣሎ። ዕድመ እንድሕር ሂቡካ ስቕ ኢልካ ኢኻ ትመክር። በቃ ንሕና እውን ንእሽትለይ ድሕሪ እዚ ግዜ ማለት ካብ ጭሕሚ ንደሓር እንታይ ኣለና ድዩ ንመክር፣ ትመክር ስቕ ኢልካ ማለት። ምንም ተሕሊፍካ ተለኻ ቀደም ዝሓለፍናዮ ገለ ኢልካ ስቕ ኢልካ ንስኻ ነቲ ውላድካ ተጸግመሉ። ሙሉ ብርሃን ዋርም ንምንታይ እዩ ዝበኪ ዘሎ? እንታይ እዩ ዝኸውን ዘሎ እቲ ሰብ ግን ሓደ ሓዲኡ ማለት እዩ። ብጣዕሚ እዩ ዘሕዝነካ። ዋላ እንታይ እዩ ሳብስክራይብ ኣይገበርኩም ለይሊ ዝናደድ ዘሎ? I don't know። ግን በቃ ዝኾነ ኮይኑስ በቃ ሕሱስ ዝበለ ስምዒት እዩ። ሳብስክራይብ ግበሩለይ እንዶ ኣንቱም ሰባት፣ ሳብስክራይብ እንዶ ግበሩ። ኣንታ ሳብስክራይብ ታኾንኩም ዘይትገብሩ ገለ ተልካ ነዚ ህዝቢ ምናልባት ከምኡ ብተመሳሳሊስ ከብኪ ይኽእል እዩ። ምናልባት ኣይምልስን እዩ እቲ ሓበሻ በቃ እንድዒ እዩ ዝብለካ ገለገሊኡ ማለት እዩ። ስቕ ኢሉ ተሓቢኡ ርእዩ ገለ ይወፅእ እቲ ቪድዮ። እንታይ ክገብረልካ እዩ ተሓቢእካ ርኢኻያ ትወፅእ ሕጂ? ምስጢር ድየ ዝዛረብ ዘለኹ ኣነ? ሓቁ እዩ ግን ዝቆልዓ ወይ ወድነይ ወድነይ። ክልተ ደትኖ ክታኾሱ ተኣኪቦም ብኦም ከፍርሱ። ድሕረኸ ኣብዚ ዩቱብ ቻነል እዚ ጥራሕ ዝብል ዝረአ። ኣራይ ኣይትብል ኣይነን። ድሕረኸ እዚ ማለት እዩ። ዋሪም ኣነ ደመይ ሂበ እየ ንትግራይ እኮ። ተጋዲልና እኮ ኢና። ቱቕ ኢልና ኢና ምስ ብሞያ ከዓ ይጋደል ኣለኹ። ቀደም ኣብዚ መፅአ ከዓ ይጋደል ኣለኹ። ድሕረኸ እዚ ማንም ሸቃጦ ክሽቅጠለይ ይደሊ። ዋሪ ይድቀቕ፣ ይዕበ፣ ይንኣስ፣ I don't care፣ ስርሑ ኣብ ናይ ዩቱብ ቻነል ጥራሕ ዝዝርጋሕ እኒኦ። ማንም ሳብስክራይብ ግበረለይ ኣይደሊ፣ ኣይደሊ። እሱ ይኾነ እቲ ፖይንት። ስርሑ ጥራሕ ጥሪ። ተፈትይዎ ማይሎ፣ ተጸሊዎ ዳውን ይገብሮ። ሳብስክራይብ እኮ ቅርሺ ይኽፈል እዩ ምስሎ። ኣነ እኮ ለሚነኪ እየ፣ ናብ ምነው ሸዋ እኮ ሸጠዮ። እዚ ይኾነ ልል ደርፊ በፍንጫይ ከይፈተኹ እኮ ሸጠዮ። ከይፈተኹ ማለት እዩ፣ በፍንጫይ። ኣረ ኣሕዋተይ፣ ዩቱብ እኒአኒ ከምዚ ገለ ኢለስ። ሓራይ ዩቲዩብ ጀሚረ እየ ገለገለ ኢሉ ተዛሪቡ፣ ብዙሓት ሳብስክራይብ ኣይገበሩለይን ማለት ሕዚኖም እዮም። ኣነ እኮ ተቃሊሰ እየ፣ እንታይ እዩ ማለት ንህዝበይሲ ይኾኖ ዝብል ደርፈይ እኮ ብሓይሊ እየ ሸይጠዮ፣ ተገዲደ እየ ሸይጠዮ፣ በፍንጫይ ተታሒዘ እየ ሸይጠዮ፣ ጸጊሙኒ ዝዓይነቱ እዩ። ሕጂ ሳብስክራይብ ስለ ዘይገበርኩምለይ እዩ ዝብል ዘሎ። ንገረና ኣይትብከ፣ ምብካይ ኣይትብከ፣ ኣረድእና ኣበይ ከም ዘሎ። ሳብስክራይብ ክንገብረልካ ኢና። ብዝኸኣልናዮ እውን ከዓ ማለት ካልኦት ሰባት ሳብስክራይብ ንክገብሩ ክንገብር ኢና። ስለዚስ ንገረና እየ ዝብለካ ኣነ ብወገነይ፣ ንገረና። እንተዘይነገርካና ደኣ እሞ ብምንታይ ኢና ክንፈልጥ? ነይሩ ኩሉ እምበር ናይ ኤርትራ ኣይኮነን፣ ናይ ኢትዮጵያ እዩ ነይሩ። ስለዚ እዚ ዓብዪ ሪሶርስ፣ ዓብዪ ንብረት ናይ ሃገር ንሓንቲ ተነፀለት ዓዲ ብዝምታ፣ ብሱቕታ ማለት እዩ። ብሱቕታ ምስ ባሕራን ምስ ንብረታን ምስ ጥሪታን ክትኸይድ ምግባር ግን ዓብዪ፣ ዓብዪ፣ ዓብዪ ጌጋ እዩ። ሓራይ ናቕፋ ፕሬስ እዩ ኣብዚ ላዕሊ ትሪእዎ ዘለኹም። መልእኽቲ ዓዲ ዋዕሉ ድሓር ካብ ሚኒስተር ዜና ኤርትራ ኣቶ የማነ ገብረ መስቀል ዝተዋህበ እዩ። ቁዘማ ስዕረት ከይትጉልበቡ ድሓር ኣብ ፈቆዶ ውድብ ሕቡራት ሃገራት ኣውያት ከይትነዝሑ ግደፉ ንብል ኣሎና። ጉጅለ ብልጽግና ብበድኒ ዝኾነ ጨና ግዝኣት ክምስርቱ ዝፍትኑ ሕጊ ሕጋውነት ዘባህሮም ፍጡራት እንዳ ብልጽግና ሓሶት ግደፉ፣ ኣብ ጎል ከይትኣትዉ ንብል ኣሎና። ኢትዮጵያውያን ክኣምኑ ከይኣምኑ ብዘየገድስ ኢትዮጵያ ናይ ኤርትራ ቃዛ ካብ ምዃን ዝኽልክል ክውንነት ከቶ የለን ይብል ኣሎ። ናቕፋ ፕሬስ ዝተዘርግሐ እዩ ማለት እዩ። አላወኩም እስካሁን ድረስ ባደረኩት መጣራት። እዚ ብዛዕባ ጌታቸው ረዳ ናይ ኮሚኒኬሽን ሚኒስተር ኮይኑስ ተሾይሙ ድዩስ ኣይተሾመን ዝብል መልሲ እዩ። ማጣራት የተረጋገጠ ነገር የለም። እንደዛ ነው። ግን ጭምጭምታዎች ግን አሉ። ልክ ነህ። እንደዛ ይወራል። ምክንያቱ በኮሚኒኬሽን ረገድ፣ ኢንፋክት ኮሚኒኬሽን በጦርነት ወቅት በጣም ትልቅ እንትን ነው፣ እንደምታውቁት ዊፐን ነው። ሶ በጦርነቱ የማይቀር ከሆነ በተለይ ከኤርትራ ጋር አቶ ለገሰ፣ ዶክተር ለገሰ ቱሉን ይዞ ከመቀጠል ሌላ ሻርፕ የሆነ ዓለም አቀፉ ማህበረሰብ ሊያሳምን የሚችል፣ ሎካሉንም በደንብ አድርጎ ፕሮፓጋንዳው ስራ ሊሰራ የሚችል ሰው ሊያመጡ ይችላሉ የሚል ግምት አለኝ። ጌታቸው ነው ወይ አላውቅም። ግን የዛ አይነት ነገር ግን በተለይ ጦርነት አይቀሬ ከሆነ ለጦርነቱ ከሚያስፈልጉ አንዱ ግብአት የኮሚኒኬሽን ጉዳይ ነው ብዬ አስባለሁ። ስለዚ ክኸውን ድዩ ንሱ ድዩ ኣይንሱን ዝብል ኣብቲ ናይ ሎማዓንቲ ዘሎ ጉዳይ ዝተፈለጠ ነገር የለን። ግን ሞስት ፕሮባብሊ ክኸውን ከም ዝኽእል ሓደ ሓደ ሰባት ይዛረቡ ስለ ዘለዉ እዩ፣ ካብኡ ዝተበገሰ እዩ። ጀነራል ፃድቃን ንምንታይ እዩ ተቃሊሱ? ናይ ብርሃነ ጸላኢ እናደፍአ ክመጽእ ከሎ፣ መቐለ ክቆጻጸር ከሎ ገለ ጀነራል ጻድቃን ምሳና እዩ በረኻ ወሪዱ። ሶ ልምታይ ወሪዱ ላብ በረኻ? ቅድሚኡ ከ ልምታይ መጺኡ ዝብል ነገር ክጽናዕ ኣለዎ ዝብል እምነት እዩ ዘለኒ። ካብ ምንታይ ተበጊስካ ማለት እዩ? ምስ ኸደ ኢሚድየትሊ እውን እቶም እቲ ቃልሲ ዝመርሑ ዝነበሩ ዓበይቲ ሰባት በጃኹም ንሱዳን እንደኺዱ ዓይነት ነገር ለበዋ ሓውሲ ድፍኢት ይገብር ነይሩ እዩ። እቲ ቃልሲ ዝመርሑ ሰባት ንሱዳን ተኸይዶም እንታይ እቲ ዕላምኡ፣ መን ክመርሖ ነይሩ እዩ እቲ ቃልሲ ዝብል ነገር ኣሎ። እዚ ናይ ባዕለይ እዩ፣ ናይ ባዕለይ ሴንስ ዝገብሮ ማለት እዩ። ሶ ናተይ ጀነራል ጻድቃን ናቲ ዕላማ ጨውይዎ እዩ። ዛትስ ዋይ ኣነ ስትሮንግሊ ኦፖዝ ዝገብሮ። ጌታቸው ኣይጨወዮን ክሳብ ውዕል። ንምንታይ ዳ ንዑ ስትሮንግሊ ኦፖዝ ጌርካዮ? ቢካዝ በቃ ስለ ክትሕሱ ስለ ትደሊ ማለት እዩ። በቃ ማለት ስለ ዘየማእማእካ እዩ። በቲ ናትካ መንገዲ በቃ ሱቕ ኢልካስ ዝኾነ መጽልኢ ዘየብሉ ሰብ ክጸልኦ ደልየ ነይረ እሞ ሽዑ ክጽላእ ገይረ ናይ ባዕለይ እውን ከምኡ ሓሳባት ከምዚ ገይርዋ ነቲ ዓዲ የጥፍዮማ ኣለዉ የዕንዮማ ኣለዉ ኢለ ነቶም ዓበይቲ ዘለዉ ነቶም ተቃለሱ ይኹን ነቶም ዘይተቃለሱ ንብምልኦም ጽርፍ ጽርፍ ኣቢለ ንእሽትለይ ልዕልናን ክብርን ይረክብ ዝብል እዩ። ስለዚ እቲ ሕጉለት እዚ እዩ ማለት እዩ። እዚ እውን ይበሃል ኣሎ። ክንደይ ንሰምዕ ኣለና። ናይ ሎማዓንቲ ቪድዮ ነዚ እዩ ዝመስል። ክሳብ መወዳእታ መደብ ተኸታቲልኩም ኣብ መወዳእታ ድማ ሃናጺ ዘበለ ርእይቶ እናገደፍኩም ስለ ትኸዱ ኣዝየ ኣዝየ ዘመስግን። ልዋም ቅነ ክኾነልኩም እየ ዝምነ። ጸጽቡቑን ከየስምዐና። ቻው። ዳሕና ቀኒውታ። ጉድ ናይት። ዳሕና ሕደርታ ኣሕዋተይ ማለት እዩ።